ሰላም፣ ከመይ ኣምሲኹም ዝኸበርኩም ተዓዘብትና? ዜና ሒዝና ቀሪብና ኣለና። ፈለማ ቀንዲ ነጥብታቶም። ፕሬዚደንት ኢሳያስ ኣፈወርቂ ኣብ ኢትዮጵያ ናይ ስራሕ ምብጻሕ ይፍጽም ኣሎ። ቤት ትምህርቲ ተሓጋገዝቲ ነርስ ባረንቱ 144 ተምሃሮ ኣመሪቓ። ኣብ ከተማ ባጽዕ ወፍሪ ክታበት ኒፍዮን ሩቤላን ብኣድማዕነት ንምስልሳል ዝሕግዝ ዓውደ ዘተ ተኻይዱ። ኣብ ሶማል ብርእሰ ቅትለታዊ መጥቃዕቲ ብውሕዱ 20 ሰባት ተቐቲሎም። ኣንጎላ ብጉዳይ ስደተኛታት ካብ ኮንጎ ንዝመጻ ዘሎ ወቐሳ ነጺጋቶ። ኣብ ፖርቱጋል ብዝተኸስተ ህቦብላዊ ንፋስ ሰብኣውን ንዋታውን ክሳራታት ወሪዱ። ፕሬዚደንት ኢሳያስ ኣፈወርቂ ቀዳማይ ሚኒስተር ዶክተር ኣብይ ኣሕመድ ብዝገበረሉ ዕድመ መሰረት ናይ ክልተ መዓልቲ ናይ ስራሕ ምብጻሕ ንምፍጻም ሎሚ ሰንበት 14 ጥቅምቲ ኣብ ሰዓታት ንግሆ ናብ ኢትዮጵያ ገይሹ። ፕሬዚደንት ኢሳያስ ኣዲስ ኣበባ ኣብ ዝኣተወሉ ቀዳማይ ሚኒስተር ፌደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ፣ ሚኒስተር ጉዳያት ወጻኢ ዶክተር ወርቅነህ ገበየሁን ኣፈኛ ባይቶ ወከልቲ ህዝቢ ወይዘሮ ሙፈሪያት ካሚልን ዝርከብዎም ላዕለዎት ሰበ ስልጣን መንግስቲ ከምኡውን ቀዳማይ ሚኒስተር ኢትዮጵያ ነበር ኣቶ ሃይለማርያም ደሳለኝ ኣብ ኣህጉራዊ መዕርፎ ነፈርቲ ቦሌ ተረኺቦም ድሙቕ ኣቀባብላ ገይሮምሉ። ፕሬዚደንት ኢሳያስ ኣብ ኢትዮጵያ ኣብ ዝጸንሓሉ ብዛዕባ ገስጋስ ትግባረ ናይቲ ኣብ መንጎ ክልቲአን ሃገራት ዝተኸተመ ኣጠቓላሊ ስምምዕ ሰላምን ምሕዝነትን ከምኡውን ሓበራዊ ኣገዳስነት ዘለዎም ምዕባለታት ምስ ቀዳማይ ሚኒስተር ኣብይ ኣሕመድ ክዝትዩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ምስ ፕሬዚደንት ኢሳያስ ኣፈወርቂ ሓቢሮም ተጓዒዞም ኣለዉ። እዚ ከምዚ ኢሉ እንከሎ፣ ፕሬዚደንት ኢሳያስን ቀዳማይ ሚኒስተር ኣብን ሎሚ ኣብ ሰዓታት ቀትሪ ኣብ ዝተኻየደ ስነ ስርዓት ምምራቕ ፋብሪካ ሽኮር ኦሞ ኩራዝ ቁጽሪ 3 ተሳቲፎም። እዚ ብልዕሊ 8 ቢልዮን ብር ኣብ ደቡባዊ ምዕራብ ኢትዮጵያ ዝተደኮነ ግዙፍ ፋብሪካ ዕለታዊ ካብ 8 ክሳብ 10,000 ኩንታል ሽኮር ናይ ምፍራይ ዓቕሚ ክህልዎ እዩ። ፕሬዚደንት ኢሳያስ ኣፈወርቂ ድሕሪ እቲ ብ9 ሓምለ ኣብ ኣስመራ ዝተኸተመ ኣጠቓላሊ ስምምዕ ሰላምን ምሕዝነትን ካብ 14 ክሳብ 16 ሓምለ 2018 ኣብ ኢትዮጵያ ድሕሪ 20 ዓመታት ናይ መጀመርታ ወግዓዊ ምብጻሕ ከም ዝፈጸመ ኣይርሳዕን። ኤርትራ ኣባል ናይቲ ጀኔቫ ዝመደበሩ ባይቶ ሰብኣዊ መሰላት ሕቡራት ሃገራት ኮይና ከተገልግል ትማሊ 13 ጥቅምቲ ብሓፈሻዊ ባይቶ ናይቲ ውድብ ተመሪጻ። ኣብዚ ካብ ዝመጽእ ባሕቲ ጥሪ 2019 ስርሑ ዝጅምር ባይቶ ን3 ዓመታት ንኣህጉር ኣፍሪቃ ወኪለን ከገልግላ ተመሪጸን ዘለዋ ኤርትራ፣ ቡርኪና ፋሶ፣ ካሜሩን፣ ሶማልያን ቶጎን እየን። ብዘይከአን ኣርጀንቲና፣ ኦስትርያ፣ ባሃማ፣ ባህረይን፣ ባንግላዴሽ፣ ቡልጋርያ፣ ቼክያ፣ ዴንማርክ፣ ፊጂ፣ ህንዲ፣ ኢጣልያ፣ ፊሊፒንስን ኡራጓይን እውን ነንኣህጉረን ወኪለን ኣባላት ናይዚ ባይቶ ኮይነን ተመሪጸን ኣለዋ። ብመሰረት መስርሕ ምርጫ ናይቲ ባይቶ ሓሙሽተ መናብር ንሃገራት ኣፍሪቃ፣ ሓሙሽተ መናብር ንሃገራት ኤስያ ፓስፊክ፣ ክልተ መናብር ንሃገራት ምብራቕ ኤውሮጳ፣ ሰለስተ መናብር ንሃገራት ላቲን ኣሜሪካን ካሪብያንን፣ ሰለስተ መናብር ድማ ንሃገራት ምዕራብ ኤውሮጳ እዩ ዝመቓራሕ። ቤት ትምህርቲ ተሓጋገዝቲ ነርስ ባረንቱ ን18 ኣዋርሕ ብክልሰ ሓሳብን ግብርን ንዘምሃረቶም 144 ተምሃሮ ትማሊ 13 ጥቅምቲ ኣመሪቓ። ኣብቲ ናይ ምምራቕ ስነ ስርዓት ዳይረክተር እታ ቤት ትምህርቲ መምህር ቶማስ ዘርእማርያም ኣብ ዘስምዖ ቃል፣ ተመረቕቲ ኣብ ኣህጉራዊ መልቀቒ ፈተና ናይ ሰርቲፊኬት ነጥቢ ዘምጽኡ ኮይኖም፣ ብደረጃኦም ድማ ብቑዕ ሕክምናዊ ኣገልግሎት ክህቡ ዘኽእሎም መሰረታዊ ትምህርቲ ከም ዝቐሰሙ ብምሕባር፣ ተመረቕቲ ዝቐሰምዎ ሞያ መበገሲ ጉዕዞ ህይወቶም ምዃኑ ተገንዚቦም፣ ሞያኦም ከማዕብሉን ብትግሃት ክሰርሑን ኣተሓሳሲቦም። ኣብ ሚኒስትሪ ጥዕና ሓላፊት ኣሃዱ ቤት ትምህርቲ ተሓጋገዝቲ ነርስ ኣብ ዞባታት ሲስተር ኣልጋነሽ ተኽለጊዮርጊስ ብወገና፣ ሚኒስትሪ ጥዕና ኣብ ምምዕባል ዓቕሚ ሰብን ምፍራይ ሞያውያንን ገዚፍ ወፍሪ ይገብር ከም ዘሎ ብምሕባር፣ ኣብዚ ዓመት እዚ ካብ ኣብያተ ትምህርቲ ተሓጋገዝቲ ነርስ ባረንቱ፣ ጊንዳዕን መንደፈራን ዝተመረቑ 563 ተሓጋገዝቲ ነርስ ናይዚ መርኣያ ምዃኖም ገሊጻ። ኣብቲ ሚኒስትሪ ግዝያዊ ዳይረክተር ፖሊሲ ውጥንን ምምዕባል ዓቕሚ ሰብን ዶክተር ብርሃነ ደብሩ ድማ፣ ኣብ ዝተፈላለዩ እዋናት ብዝተፈላለየ ሞያታት ሕክምና ዝምረቑ ዘለዉ ብርክት ዝበሉ መንእሰያት ኣብቲ ጽላት ንዝነበረ ሃጓፋት ብምምላእ ጥዕና ሕብረተሰብ ኣብ ምዕቃብ ዓቢ ኣስተዋጽኦ ይገብሩ ከም ዘለዉ ኣብሪሆም። ወኪል ተመረቕቲ ድማ ብተወፋይነት ክሰርሑ ዘለዎም ቅሩብነት ኣረጋጊጹ። ኣብ 2003 ስርሓ ዝጀመረት ቤት ትምህርቲ ተሓጋገዝቲ ነርስ ባረንቱ ዛጊት 960 ተምሃሮ ኣመሪቓ ኣላ። ኣብ ከተማ ባጽዕ ወፍሪ ክታበት ኒፍዮን ሩቤላን ብኣድማዕነት ንምስልሳል ዝሕግዝ ዓውደ ዘተ ተኻይዱ። ወኪል ኤሪና ኢብራሂም ዑመር ዘዳለዎ ጸብጻብ ኣሎ፣ ፍርቱና ዓንዶም ከተቕርቦ እያ። ኣብ ዝመጽእ ወርሒ ሕዳር ዝካየድ ሃገራዊ ወፍሪ ክታበት ንፍዮን ሩቤላን ብኣድማዕነት ንምስልሳል ዝሕግዝ ዓውደ ዘተ ብ10ን 11ን ጥቅምቲ ኣብ ከተማ ባጽዕ ተኻይዱ። እቲ ዓውደ ዘተ ኣፍልጦ ሕብረተሰብ ብሓፈሻ፣ ኣብ ምሕድግ ዝበለ ከባቢታት ዝነብር ህዝቢ ከኣ ብፍላይ ክብ ብምባል፣ ሸፈነ ናይቲ ካብ 9 ወርሒ ክሳብ 10 ዓመት ንዝዕድሚኦም ህጻናትን ቆልዑን ዝወሃብ ክታበት ኣብቲ ዝድለ ሸቶ ንምብጻሕ ዝዓለመ እዩ። ሓላፊ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ኣቶ ተስፋይ ተስፋጽዮን ኣብ ዝሃቦ መብርሂ፣ ኣብ ዝሓለፈ 27 ዓመታት ብዝተኻየደ ጻዕሪ፣ ሸፈነ ክታበት ካብ 10 ሚእታዊት ናብ ልዕሊ 95 ሚእታዊት ከም ዝበረኸ ብምግላጽ፣ ጥዕና ዜጋታት ዝያዳ ንምውሓስ ዛጊት 11 ዓይነታት ክታበት ብስሩዕ ክወሃብ ምጽንሑ ጠቒሱ፣ ነዚ ሕጂ ብመልክዕ መርፍእ ክወሃብ ተመዲቡ ዘሎ መበል 12 ክታበት ንምዕዋት፣ ኣበርክቶ ኩሎም ዜጋታት ብሓፈሻ፣ ኣመሓደርቲ ከኣ ብፍላይ ክሕይል ኣዘኻኺሩ። ኣብቲ ዓውደ ዘተ፣ ኣድላይነት ምትእትታው ብመርፍእ ዝወሃብ ክታበት ንፍዮ፣ ኣገዳስነት መደብ ሃገራዊ ወፍሪ ክታበት ንፍዮን ሩቤላን ብደረጃ ሃገር፣ ምትእትታው ክታበት ሩቤላ ኣብ ስሩዕ መደብ ክታበት፣ ምልክታት ሕማም ንፍዮን ደረጅኡን ኣብ ቆልዑ፣ ከምኡውን ሳዕቤናት ሕማም ኣብ ዝብሉን ካልኦትን ዛዕባታት ብሰፊሑ ድሕሪ ዝተገብረ ዘተ፣ ውጥን ስራሕ ተሓንጺጹ። ነቲ ሃገራዊ ወፍሪ ብጽፈት ንምስልሳል፣ ኣብ ንኡስ ዞባታት ንህዝቢ ጎስጓሳት ይካየድ ከም ዘሎ ዝሓበረ ኣብ ሚኒስትሪ ጥዕና ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ ኣብ ዘስምዖ ቃል፣ 70 ሚእታዊት ናይቲ ሸፈነ ኣብ ኣብያተ ትምህርቲ ዝወሃብ እኳ እንተኾነ፣ ካብ ትምህርቲ ወጻኢ ንዝርከቡ እውን ከም ዘጠቓልል ገሊጹ። ኣብ ዞባ ሰሜናዊ ቀይሕ ባሕሪ፣ ካብ 21 ክሳብ 30 ሕዳር ብዝካየድ ወፍሪ ክታበት ንፍዮን ሩቤላን፣ ኣብ ግዝያውን ቀዋምን ነቑጣታት ልዕሊ 91 ሽሕ ህጻናትን ቆልዑን ክኽተቡ ትጽቢት ከም ዘሎ ካብ ጨንፈር ሚኒስትሪ ጥዕና ዝተረኽበ ሓበሬታ የረድእ። መደበር ፈልሲ መርሓኖ ዘዳለወቶ እኹል ፈልስታት ከበሳዊ ፍረታት ብስማዊ ክፍሊት ንህዝቢ ክዕደል ድሉው ምህላው ሓላፍን ክኢላን ናይቲ መደበር ፈልሲ ኣቶ ዘርእሰናይ ከልከለ ንኤሪና ሓቢሮም። እታ መደበር ፈልሲ ካብ 9 ሄክታር ተደኲና ከም እትርከብ፣ ዛጊት ተጠቒሞምሉ ዘለዉ ግን ካብ 2 ሄክታርን ፈረቓን ከም ዘይሰፍሕ ዝሓበረ ኣቶ ዘርእሰናይ፣ ዛጊት 10 ዓይነታት ፈልሲ ኩኽ፣ 13 ዓይነታት ፈልሲ ሜለን ሽዱሽተ ዓይነታት ፈልሲ ዘይቱን ኣውሊዕን ኣዳልዮም ከም ዘለዉ ኣብሪሆም። እዚ ከምዚ ኢሉ እንከሎ፣ ሓላፊ ጨንፈር ሚኒስትሪ ሕርሻ ንኡስ ዞባ ጋላ ነፍሒ ኣቶ ሃብተማርያም ኣመናይ ብዛዕባ ሓፈሻዊ ሕርሻዊ ንጥፈታት ናይቲ ንኡስ ዞባ ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ካብ 200 ክሳብ 400 ሚሊ ሜተር ከም እተመዝገበን ደሓን ሸፈነ ከም ዝነበሮን ብምጥቃስ፣ ኣብ 10,500 ሄክታር ዝተዘርአ ዝተፈላለየ ዓይነታት ኣእካል ኣብ ጽቡቕ ኩነታት ከም ዘሎ ገሊጹ። ኣብ ምብራቓዊ ኣጻድፍ ናይቲ ንኡስ ዞባ ድማ ኣስታት 20 ሄክታር ከም ኣራንሺ፣ ዘይቱን፣ ፓፓዮ፣ ማንጉስን ቆላዊ ፍረታትን ከም ዝለምዕ ብተወሳኺ ኣረዲኦም። ኣብ መወዳእታ ኣቶ ሃብተማርያም ካብ ጸያቒ ማዕጺድ ንምድሓን ሓረስቶት ኣብ ደረጃ ምንቃጽ ንዝበጽሐ ምህርቶም ክእክቡ ተላብዮም። መደብ ውህለላን ንኡስ ልቓሕን ጨንፈር ዞባ ማእከል ኣብ ትሑት መነባብሮ ንዝርከቡ ዜጋታት ልቓሕ ብምሃብ መነባብሮኦም ንምምሕያሽ ዘካይዶ ዘሎ ጻዕሪ ዘተባብዕ ውጽኢት ይርከቦ ከም ዘሎ፣ ቁጽሪ ዓማዊሉ ድማ ኣብዚ ዓመት እዚ ብ5 ሚእታዊት ከም ዝዓበየ ሓቢሮም። ሓላፊ እቲ ጨንፈር ኣቶ ሃይለ እምባየ ንኤሪና ኣብ ዝሃቦ ሓበሬታ፣ ዕላማ እቲ መደብ ብቐንዱ ኣብ ርሑቕ ገጠራት ዝርከቡ ዜጋታት መበገሲ ደገፍ ክረኽቡ ምዃኖም ጠቒሱ፣ ኣስታት 7,000 ዓማዊል ከም ዘለውዎን ልዕሊ 40 ሚልዮን ናቕፋ ርእሰ ማል ከም ዘለዎን ሓቢሮም። እቲ ትካል ኣብ ንኡስ ንግድ፣ ክረምታዊ ሕርሻ፣ መስኖኣዊ ሕርሻ፣ መፍረ ንህብን ደርሁን፣ ምስባሕ እንስሳ ዘቤት ንዝነጥፉ ከምኡውን ንሰራሕተኛታት ልቓሕ ኣብ ምሃብ ከም ዝነጥፍ ብምሕባር ድማ፣ ዓማዊሉ ልቕሖም ኣብ ምኽፋል ኣጥርዮሞ ዘለዉ ንቕሓት ዘተባብዕ ምዃኑ ገሊጹ። ሓላፊ ናይቲ መደብ ኣብ ኣስመራ ኣቶ ኤፍሬም ኣርኣያ ብጊዱ፣ ተለቃሕቲ ኣብ ኣርባሒ ንጥፈታት ክዋስኡ፣ ኩሎም መሻርኽቲ ብፍላይ ድማ ምምሕዳራት ምትሕብባሮም ከዛይዱ ተላብዮም። ኣብ 1996 ዝቖመ ብመውል ዝፍለጥ መደብ ውህለላን ንኡስ ልቓሕን ኣብ ዞባ ማእከል ኣብ 16 ንኡሳን ዞባታት 51 ዓዳዊ ባንክታት ኣለዎ። ዝኸበርኩም ተዓዘብትና፣ ቀጺሉ ዝቐርብ ኣህጉራዊ ዜና እዩ። ምክትታልኩም ትቅጽሉ ደጊምና ብኽብሪ ንዕድም። ብ13 ጥቅምቲ ኣብ ሶማላዊት ከተማ ባይዶዋ ብዝተፈጸመ ርእሰ ቅትለታዊ መጥቃዕቲ ብውሕዱ 20 ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ መጥቃዕቲ ሁስያት ዝርከብዎም ልዕሊ 40 ከም ዝቖሰሉ ዝሕብሩ ሰብ መዚ ሶማል፣ ቁጽሪ ምዉታት ክውስኽ ከም ዝኽእል ኣሚቶም። ኣልሸባብ ናይዚ ኣብ ቤት መግቢ ዝተፈጸመ መጥቃዕቲ ሓላፍነት ወሲዱ ኣሎ። እቲ ግብረ ሽበራዊ ጉጅለ ኣብ ከተማታት ሶማል ተደጋጋሚ መጥቃዕትታት ከካይድ ምጽንሑ ጸብጻባት ይጠቕሱ። ኣንጎላ ብጉዳይ ስደተኛታት ካብ ዲሞክራሲያዊት ሪፓብሊክ ኮንጎ ንዝመጻ ዘሎ ወቐሳ ነጺጋቶ። መንግስቲ ዲሞክራሲያዊት ሪፓብሊክ ኮንጎ ሓይልታት ጸጥታ ኣንጎላ ንስደተኛታት ዜጋታቱ ናብ ዓዶም ንኽምለሱ የገድዶም፣ ነዚ መደቡ ንምትግባር ድማ ክሳብ ናይ ብረት መጥቃዕቲ ኣብ ልዕሊኦም ይፍጽም ከም ዘሎ ኣብዚ ሳልስቲ እዚ ምውቃሱ ጸብጻባት ይሕብሩ። ይኹን እምበር መንግስቲ ኣንጎላ ኣብ ልዕሊ እቶም ስደተኛታት ዝተፈጸመ መጥቃዕቲ ከም ዘየለ ብምሕባር ነቲ ወቐሳ ኣሉታዊ ምላሽ ሂብሉ ኣሎ። መንግስቲ ኣንጎላ ስደተኛታት ዲሞክራሲያዊት ሪፓብሊክ ኮንጎ ኣብ ዘይሕጋዊ ዕድናታት ከም እተዋፈሩ በቲ ሓደ፣ ጠንቂ ጸጥታዊ ስግኣት ምዃኖም ድማ በቲ ካልእ ንዓዶም ክመልሶም ከም ዝወሰነ እዮም ጸብጻባት ዝጠቕሱ። ኣብ ውሽጢ ክልተ ሳምንቲ ናይዚ ወርሒ እዚ ጥራይ ብውሕዱ 200,000 ስደተኛታት ኮንጎ ካብ ኣንጎላ ንዓዶም ከም እተመልሱ እዩ ዝቃላሕ። እቶም ስደተኛታት ኣብ ዕደና ነዳድን ኣልማዝን ኣብ ዝካየድ ወፍሪ ኣሉታዊ ጽልዋ ፈጢሮም ምጽንሖም ሰብ መዚ ኣንጎላ ይወቕሱ። ኣብ ዲሞክራሲያዊት ሪፓብሊክ ኮንጎ ብዘሎ ጸጥታዊ ዘይምርግጋእ ሚልዮናት ዜጋታታ ናብ ጎረባብቲ ሃገራት ከም እተሰደዱ ይግለጽ። ብ13 ጥቅምቲ ኣብ ሰፊሕ ከባቢታት ፖርቱጋል ብዝተኸስተ ህቦብላዊ ንፋስ ሰብኣውን ንዋታውን ክሳራታት ከም ዝወረደ ተገሊጹ። ብሰንኪ እቲ 176 ኪሎ ሜተር ኣብ ሰዓት ዝውንጨፍ ንፋስ ብውሕዱ 30 ሰባት ከም ዝቖሰሉን ልዕሊ 300,000 ኣባይቲ ብዘይ ሓይሊ ኤሌክትሪክ ከም ዝተረፈን ሰብ መዚ ፖርቱጋል ሓቢሮም። እቲ ህቦብላዊ ንፋስ ኣቐዲሞም ኣብታ ሃገር ካብ ዘጋጠሙ ተመሳሰልቲ ሓደጋታት ዝበርትዐ ምዃኑ ጸብጻባት ኣመልኪቶም። ሰሜናውን ማእከላይን ሸነኽ ፖርቱጋል ሕልፊ ካልእ ከባቢታት ከም እተሃስየ ዝሕብሩ ሰብ መዚ እታ ሃገር፣ እቲ ንፋስ ናብ ስጳኛ ከም ዝለሓመ ኣፍሊጦም። ኣብዚ ቅንያት እዚ ኣብ ዝተፈላለየ ከባቢታት ኤውሮጳ፣ ኣሜሪካን ኤስያን ባህርያዊ ሓደጋታት ማዕበል፣ ዕልቕልቕን ምህማም መሬትን ሰፊሕን ከቢድን ክሳራታት ከም ዘውረደ እዩ ዝግለጽ። ናይ መወዳእታ ዜና። ዕጡቕ ጉጅለ ጣሊባን ናይ ኣፍጋኒስታን ምስ ኣሜሪካ ዝጀመሮ ዝርርብ ክቕጽሎ ከም እተሰማምዐ ሓቢሮም። እዚ ዝግለጽ ዘሎ ወከልቲ ክልቲኦም ወገናት ኣብ ሳልስቲ እዚ ኣብ ቀጠር ድሕሪ ዘካየድዎ ርክብ እዩ። ኣቐዲሙ ኣብ ዝተኻየደ ተመሳሳሊ ርክባት ኣብ ስምምዕ ከም ዘይበጽሑ ዝሓበረ ጣሊባን፣ ኣብዚ ሓድሽ ዝርርብ እውን ርክባት ንምቕጻል እንተዘይኮይኑ ዝተበጽሐ ካልእ ምርድዳእ ከም ዘየለ ኣረዲኦም። ኣሜሪካን ጣሊባንን ኣብ ኣፍጋኒስታን ንሽዱሽተ ኣዋርሕ ዝጸንሕ ተኹሲ ደው ናይ ምባል ስምምዕ ንምኽታም ርክባት የካይዱ ከም ዘለዉ እዩ ዝቃላሕ ዘሎ። እቲ ስምምዕ ቅድሚ እቲ ዝመጽእ 20 ጥቅምቲ ክካየድ ተወጢኑ ዘሎ ባይቶኣዊ ምርጫ ኣፍጋኒስታን ክትግበር ጻዕርታት ይካየድ ከም ዘሎ ድማ ተፈሊጡ። ንሰበ ስልጣንን ኣባላት ጸጥታን ኣፍጋኒስታን ዕላማ ዝገበረ ተደጋጋሚ መጥቃዕትታት ዘካይድ ዘሎ ጣሊባን፣ ኣብታ ሃገር ተዋፊሩ ዘሎ ሰራዊት ኪዳን ሰሜን ኣትላንቲክ ኔቶ ከይወጸ ምስ መንግስቲ ኣፍጋኒስታን ቀጥታዊ ዘተ ከም ዘየካይድ እዩ ክሕብር ጸኒሑ። ዝኸበርኩም ተዓዘብትና፣ ናይ ሎሚ ሓፈሻዊ ዜና ተዛዚሙ ኣሎ። ብሩኽ ለይቲ። ሰላም ክቡራት ተዓዘብትና፣ ከመይ ኣምሲኹም? ዕለታዊ ዜና ስፖርት እንሆ። ኤርትራዊት ክለብ ኤርተል ክትሳተፎ ዝቐነየት ዙር ታይሁሌ ክብ ናይ ሻብዓይን ዛዛምን መድረኽ መጋረጃ ዓጽዩ። ነዛ ዝበዝሑ ተቐዳደምቲ ብሓባር ክሳብ መዛዘሚ ሕንጻጽ ዝበጽሑላ ሻብዐይቲ መድረኽ፣ ኢጣልያዊ ጃኮብ ማሬዝጎ ብ3 ሰዓትን 07 ደቂቕን 53 ካልኢትን ቀዳማይ ኮይኑ ክዕወተላ እንከሎ፣ ኮሎምቢያዊ ሰባስቲያን ያን ሞላኖ ድማ ካልኣይ ኮይኑ ኣትዩ። ቦሪስ ቫሌ ናይ ሳልሳይ ተርታ ክሕዝ እንከሎ፣ ኣብዚ ውድድር ኣንጸባራቒ ኮይኑ ዝቐረበ ኣባል ክለብ ኤርተል ኤርትራዊ ናትናኤል ተስፋጽዮን ናይ ራብዓይ ደረጃ ሒዙላ። ብዘይካዚ ካልኦት ኤርትራውያን ዝሓዝዎ ደረጃ ምስ እንርኢ፣ ሲራክ ተስፎ መበል 11፣ ናትናኤል መብራህቶም መበል 12፣ ሚካኤል ሃብቶም መበል 30፣ ዳንኤል ሃብተሚካኤል ድማ 1 ደቂቕን 15 ካልኢትን ደንጉዩ ንውድድሩ መበል 98 ደረጃ ሒዙ ኣብ መፈጸምታ ኣብጺሕዎ። ኣብዚ ክሳብ ሕጂ ክካየድ ዝጸንሐ ናይ ሸውዓተ መድረኻት ዕምሪ ዝነበሮ ዙር ታይሁሌክ፣ ንናይ ግዜ ማልያ ብውህሉል 17 ሰዓትን 28 ደቂቕን 07 ካልኢትን ጀርመናዊ ቦሪስ ቫሌ ንሓላሉ ክወስዳ እንከሎ፣ ተቐዳደምቲ ክለብ ኤርተል ናትናኤል ተስፋጽዮን ናትናኤል መብራህቶም ኣብ መበል 27ን 30 ተርታ ኣብዛ ማልያ ተሰሪዖም። ያዕቆብ ደበሳይ ናይ መበል 40 ደረጃ ክሕዝ እንከሎ፣ ሲራክ ተስፎምን ሚካኤል ሃብቶምን ኣብ መበል 69ን 81ን ክቕመጥ እንከለዉ፣ ኣብ መበል 94 ዝነበረ ዳንኤል ሃብተሚካኤል ሰለስተ መሳልል ለጠቕ ብምባሉ ናይ 97 ተርታ ሒዙላ። ናይ ነጥቢ ተዋሃብ ማልያ ኣብ ዝባን ጀርመናዊ ቮሪስ ባሌ ድሕሪ ምንባራ፣ ኮሎምቢያዊ ሰባስቲያን ያን ሞላኖ ብ63 ነጥቢ ብሓፈሻ ክእክብ ብምኽኣል ነታ ማልያ ተዓዊቱላ። ኣብዛ ማልያ ናትናኤል ተስፋጽዮን ናይ ሻዱሻይ ተርታ ሒዙ፣ ኣብዛ ናይ ነጥቢ ብዙሕ ክግስግስ ዘይጸንሐ ዳንኤል ሃብተሚካኤል 11 ነጥቢ ብምእካቡ ኣብ መበል 15 ተቐሚጡ። 2 ነጥቢ ዝኸሰበ ሲራክ ተስፎም ድማ ናይ 29 ደረጃ ረኺቡላ። ሚካኤል ሃብቶምን ያዕቆብ ደበሳይን ድማ ናይ መበል 31ን 32ን ተርታ ሒዞምላ። ናይ ትሕቲ ዕድመ ተዋሃብ ማልያ ኢጣልያዊ ኣይመሪዮ ሲማ ብሓፈሻ ናይ 17 ሰዓትን 28 ደቂቕን 36 ካልኢትን ግዜ ንመወዳድርቱ ረቲዑ ክለብሳ ክኢሉ። ተቐዳደምቲ ክለብ ኤርተል ዝኾኑ ናትናኤል ተስፋጽዮን፣ ናትናኤል መብራህቶም፣ ያዕቆብ ደበሳይ፣ ዳንኤል ሃብተሚካኤል ድማ ናይ ሻብዓይ፣ ታሽዓይ፣ መበል 15ን 39ን ደረጃታት ረኺቦምላ። ብደረጃ ጋንታ ኣሜሪካዊት ክለብ ዩናይትድ ሄልስኬር ፕሮ ሳይክሊን ብ52 ሰዓትን 25 ደቂቕን 45 ካልኢትን ነዚ ውድድር ክትዕወተሉ ክኢላ። ኤርትራዊት ክለብ ኤርተል ድማ 41 ካልኢት ተበሊጻ ናይ ሻዱሻይ ደረጃ ሒዛ ንውድድራ ኣብ መፈጸምታ ኣብጺሓቶ። ኣብዚ ንመበል ታሽዓይ ግዜኡ ክካየድ ዝቐነየ ቱር ታይሁሌክ ኤርትራዊት ክለብ ኤርተል ንሽዱሽተ ተቐዳደምታያ ኣኽቲታ ቀንያ። ክቡራት ተዓዘብትና፣ ንሎሚ ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።